ንምንታይ ኮንኩም ወደ ከረን ወይ ወደ ካልእ ከተማ ግቡ ተባሂልኩም ዘይትሰምዑ? ወይስ ንሽፍቶት ንምሕጋዝ? እቲ ባህሪ ክነጽፍ ኣሎ። እቲ ባህሪ ክነጽፍ ኣሎ። ኣክንዲ መጽሓፍቲ ገንጺልና ደቅና ንምህር፣ መጽሓፍቲ ክነቃጽል ኣርፊድና። ደም ናይዞም ንጹሃን ሰማይ ዓሪጉ እዩ ዘእዊ ዘሎ እሞ። ኣስመራ ዓድና ኩላ ንዓሆሆ ሆየ ወሃያ በሊዓቶ ጃንሆየ። በላይ ኢትዮጵያን የገዙት ግርማዊ ቀዳማዊ ኃይለ ሥላሴ ንጉሠ ነገሥት ዘኢትዮጵያ የተሰጣቸውን ከፍተኛ ክብር በመዘንጋት ስልጣናቸውን አላግባብ ለግላቸው፣ በዙሪያቸው ለከበቧቸው ቤተሰቦቻቸው፣ ባለስልጣናትና ወታደራዊ መኮንኖቻቸው ጥቅም በማዋል አገራችንን ከፍተኛ ችግር ውስጥ እንድትወድቅ በማድረጋቸው፣ ዕድሜያቸውም ከ82 ዓመት በላይ የዘለቀ በመሆኑ፣ ከዛሬ መስከረም 2 ቀን 1967 ዓመተ ምህረት ጀምሮ ከስልጣናቸው ወርደዋል። ወርደዋል። ክቡር ግርማዊ ቀዳማዊ ኃይለ ሥላሴ፣ የኢትዮጵያ ሰራዊት የጤንነቶ ሁኔታ እጅግ የሚያሳስበው በመሆኑ፣ ለደህንነቶ ሲል ያዘጋጀልዎት የማረፊያ ቦታ ስላለ፣ ወደዚያው እንዲሄዱልን በትህትና እንጠይቃለን። መስከረም 2 ቀን 1967 ዓመተ ምህረት። ዮሴፍ እንታይ እየ ገይረካ? ናይ ኣቦኻ ከይኣኽለንስ ሕጂ ኸኣ ንስኻ? እዚ ሓደገኛ ስራሕ እኒሆ ኣሎ። ደቅና ኸኣ ሰብ ዕጥቅን ብረትን ስለ ዝኾኑ፣ ከም ጠለ በጊዕ እተው ኢልና ነጊርና እውን ዝሰምዑና ኣይኮኑን። ሻዕብያ ምስ ተቐጥቀጠ ጥራይ ሰላም ዝእውጅ። እቲ ኒሖም ሓቦ ስንቐካ፣ እቲ መነባብሮኦም ምስ ረኣኻዮ ድማ ሰብ ደይጸሮ ደይብሉ። ሕጂ እውን መኺርካዮ ከም ዘይሰምዕ ቆልዓ ከም ደይዳግም ሓንሳብን ንሓዋሩ ክቕጥቀጡ ኣለዎም። ኦ ጎይታይ ናይ ሰላምካ መሳርሒ። ጽልኢ ኣብ ዘለዎ ፍቕሪ፣ በደል ኣብ ዘለዎ ምሕረት፣ ክርክር ኣብ ዘለዎ ስምረት፣ ጥርጥር ኣብ ዘለዎ እምነት ከም ዝሓድር ግበረኒ። ዕሸላት መንእሰያት ፈቐዶ ጎደናታት ቅጥቅጥ ኢልካ ምድርባይ እንታይ መኽሰቡ? እስቲ መታው ቃባ። እዚ እቲ ንነዊሕ ግዜ እንደልዮ ነበርና ተመን። በል ኣብዚ እንድሕር በጺሕካስ መጀመርያ ንዓይ ቀቲልካ። መንግስቱ ኣሚኑ ዝተቐመጠ ህዝቢ ኣብ ማእኸል ገዝኡ ኣብ ቅድሚ ስድርኡ ክቕተል። እዚ ኩሉ ተዛሪበኩም ብርግጽ ሎሚ ኣይምሕርኹምን እዮም። ኣነ ብዘይካ ሰላማዊ ህዝቢ ኣይትቕተሉ ካብ ምባል ሓሊፈ እንታይ ኣቢሰ? ካብዛ ገዳመይ ፈልከት ኣይብልን። እነዚህ ሻዕቢያና የሻዕቢያ ተባባሪዎች ካሉበትም ጉድጓድ ተቆፍረው እንዲወጡ። ሞላይ ክንምርዖ ኢና እብለካ ኣለኹ። የለን። ካብ ብጾተይ ካብ ሞት መንዚዑ ዘትረፈኒ ሰብሲ የሕሊፈ ክህብ። ድሕሪ ሕጂ እንድየ ርኢክዮ፣ ባሽቶኳይ፣ ባሽቶኳይ፣ በዚኣ ቴሌፎን ደውለለይ። ስምዕኒ ኤደን፣ እዚ ጉዳይ ናብ ምትህልላኽ ተምርሕዮ ኣለኺ ሓቀይ? ኣባቴ፣ ሓቂ ብሓቂ ዝምስከረሉ እዋን ኣይኮናን ዘለና። ሊቆምና፣ ደፊሮምና። ሓይሊ እግዚኣብሄር ሒዘ ነታ ትመጸኒ ስቓይ ምስ ህዝበይ ክጽበያ ትሕሸኒ።